ፍቱዋት ተኸታተልቲ መደብ ሞዛይክ፣ ካብዚ ቀጺልና ነቕርበልኩም እምበኣር ንኡስ መደብና ጥበብ ዘዳለወቶ ትሕዝቶ እዩ ክኸውን። ኣብዛ መደብ እዚኣ ተዳህሲስልና ዘሎ ትሕዝቶ እምበኣር ሓደ ጋሻ ኢና ንዕላል ዓዲምና ዘለና። ኣብነታዊ መንእሰይ ሞያዊ ስነ ጥበበኛ ኢና ሒዝናልኩም ቀሪብና ዘለና። እዚ ቀሪብናዮ ዘለና ጋሻ ኣብ ሞያ ናይ ስነ ጥበብ ኣብ ሪሊፍ ኣርት ዝበሃል ወይ ድማ ቅርጻዊ ስእሊ ኣብ ቅብኣ ካልእ ምስኡ ዝተኣሳሰር ዝተፈላለዩ ሞያታት ዝነጥፍ ኮይኑ ንዕላል ዓዲምናዮ ኣለና። ብዘይክኡ እውን ንሱ ክሳብ ሕጂ ዘፍረዮም ስራሓት ወይ ድማ ዲዛይናት ኩሎም ኣብ ናይ መናድቕ ዝተፈላለየ ናይ ትካላት ተሳኢሎም ተለጢፎም ንረኽቦ ቅርጻታት ኩሎም ኣዳሊናዮም ኣለና። ሙሉእ ትሕዝቶ ዕላል ምስዚ መንእሰይ፣ ምስዚ ኣብነታዊ መንእሰይ ብሓባር ኢና ክንከታተሎ። ናብታ መደብ ክንሰግር። መንእሰይ ስምኦን ዑቕባስላሰ ኣብ ሃገረ ሱዳን እዩ ተወሊዱ። ብድሕሪ ናጽነት ምስ ስድራ ቤቱ ናብ ሃገሩ ማለት ናብ ኤርትራ ምስ መጸ፣ ካብ ቀዳማይ ደረጃ ክሳብ ምዝዛም ኣብ ኣስመራ እዩ ትምህርቱ ብግቡእ ተኸታቲሉ። ስምኦን ህዱእ ባህሪ ዝውንን፣ ካብ ምዝራብ ብተግባር ምግላጽ ዝቐሎ ስነ ጥበበኛ እዩ። ናብቲ ናይ ስነ ጥበብ ድሕረ ባይትኡን ክሳብ ሕጂ ዘጥረዮ ተመኩሮን ብቕዓትን ቅድሚ ምስጋርና፣ ሓጺር ድሕረ ባይታ ትውልዱን ናይ ትምህርቲ ግዜኡን ከመይ ከም ዝነበረ ካብ ተዘክሮታቱ ከዕልለና እዩ። ሙሉእ ስመይ ስምኦን ዑቕባስላሰ ይበሃል። ኣብ ሱዳን ተወሊደ፣ ኣብ ገዳርፍ ዝበሃል ቦታ ናይ ሱዳን ማለት እዩ። ክሳብ 1994፣ ድሕሪኡ ሙሉእ ብምጥርናፍ ናብ ኤርትራ ተመሊስና። ናይ ትምህርቲ ደረጃይ ከዓ ካብ ካልኣይ ክፍሊ፣ ካብ ሱዳን ምስ ተመለስኩ ማለት እዩ፣ ካብ ካልኣይ ክፍሊ ክሳብ ሓምሻይ ክፍሊ ኣብ ቤት ትምህርቲ ጋሽ ባርጅማ ከባቢ ማለት እዩ። ሻድሻይ፣ ሸውዓይ ኣብ ቤት ትምህርቲ ናጽነት ተማሂረ። ኣብቲ ግዜ እቲ ከዓ ከምዚ ሕጂ ዶ ይኮነ፣ ታሽዓይ ክፍሊ ሃይ ስኩል፣ ሻምናይ ክፍሊ እዩ ነይሩ። ሸውዓይ ክፍሊ ጀነራል ምስ ገበርና፣ ኣብ ሳልሳይ ወራር ማለት እዩ። ሻምናይ፣ ታሽዓይ፣ 10ይ ከዓ ኣብ ቤት ትምህርቲ ደንደን ተማሂረ። 10ይን 11ን ከዓ ሳን ጆርጆ ተማሂረ ማለት እዩ። 2006 ከዓ ምስ 20 ዙርያ ከዓ ንሳዋ ወሪደ። ብድሕሪ እዚ መንእሰይ ስምኦን ከምዚ ክገልጾ ዝጸንሐ፣ ምስ 20 ዙርያ ሃገራዊ ኣገልግሎት ክፍጽምን ናይ 12 ክፍሊ ትምህርቱ ክዛዝምን እዩ ናብ ሳዋ ወሪዱ። ሳዋ መዲና መንእሰያት እያ። ሳዋ ኩሉ ብኣኣ ዝሓልፍ መንእሰይ ብባህልን ዲሲፕሊንን ተሃኒጹ ብቑዕ ኮይኑ እዩ ዝወጽእ። ስምኦን እውን ኣይሰነፈን። ኣብ ሃገራዊ መርመራ ማትሪክ ተፈቲኑ ዘዕግብ ነጥቢ ሒዙ እዩ ተመሊሱ። ብድሕሪ እዚ ናብ ኮሌጅ ማይ ነፍሒ ምስ ተጸንበረ ናይ ሜካኒካል ኢንጂነሪንግ ትምህርቱ ክከታተል በቕዐ። ይኹን እምበር ስምኦን ኣብ ሳልሳይ ዓመቱ ዝመሃሮ ዝነበረ ዓውዲ ሃንደበት እዩ ኣቋሪጽዎ። ስለምንታይ ኢልና ምስ ተወከስናዮ ዘገርም መልሲ እዩ መሊሱልና። መካኒካል ኢንጂነሪንግ 3 ዓመት ምስ ተኸታተልኩ ግን ኣብ ህይወተይ ትምህርቲ ዘዕግበኒ ኮይኑ ስለ ዘይረኸብኮ ኣቋሪጸ። ናይ ምትራፍ ዝኾነ ኣንፈት ኣይነበረኒ። ከምዚ ኣውትስታንዲንግ ተማሃራይ እየ ነይረ። ግን ኣርት ኣብ ህይወተይ ዝያዳ ዘገድሰኒ ኮይኑ ስለ ተሰማዓኒ ናብ ኣርት ተጠውየ ማለት እዩ። እቲ ዝገርም ናይ ስምኦን ውሳነ ኣርቲስት ወይ ስነ ጥበበኛ ስለ ዝኾንኩ ግዜይ ኣብቲ ዝዓግበሉ ሞያ ከጥፍኦ ይሓይሽ ኢሉ ምውሳን እዩ። መብዛሕትኡ ሰብ እቲ ትኽክለኛ ተውህቦኡ ብቐሊል ከለልዮ ይጽገም እዩ። ተውህቦ ምሳኻ ዝፍጠር፣ ካብ ውሽጥኻ ትደልዮን እትብህጎን ናብ ክውንነት ምቕያርን ብኡ ኣቢልካ እውን ዕግበት ምርካብን ማለት እዩ። ስምኦን ተውህቦኡ ብግቡእ እዩ ዝፈልጦ። ብናይ ፈጠራውነት ዓቕሙ ስለ ዝተኣማመን ከይኮነ ኣይተርፍን ናብቲ ሰፊሕ ዓውዲ ስነ ጥበብ ክጠልቕ ዝመረጸ። ወዲ 9 ዓመት ከለኹ ግን ከምዚ ትገብር ነርካ፣ ትጥፍጥፍ ነርካ ገለ። ሕጂ ብፍላይ ስፐሲፊካሊ ኣቦይ ከምዚ ትገብር ነርካ፣ ካብ ሰብ ትሃድም ነርካ። ሕጂ ዋላ ሕጂ ዝያዳ ከምዚ ናጽነት ክረክብ ተኾይነስ ምስ ነብሰይ የዳሊ። ዋላ ንዓይ ድገርመኒ። ሰብ ኣብ ህይወትካ ብጣዕሚ እንዲ ገዳሲ። ሰብ ኮንካ ክትሓዊ፣ ክትሓምም፣ ሰብ ዋላ እቲ ህይወት ከማንሲ ሰብ እንድሕር ኣብ ጎንኻ ሃልዩ እዩ እቲ ናይ ምንባር ዕግበት ዝህልዎ። ዕግበት ዝህልዎ። ኣርት ኸዓ ትርጉም ምንባር እዩ። ንኽትነብርሲ ምኽንያት እዩ ኢለ እየ ዝገልጾ ንዓይ። ብፍላይ ንዓይ ማለት እዩ። ስነ ጥበበኛ ስምዖን ካብ መኣዲ ትምህርቲ ናብ ዓውዲ ስነ ጥበብ ሞይኡ ምስ ቀየረ፣ ብቕጽበት ኣብ ስራሕ ዓለም እዩ ተዋፊሩ። ስምዖን ዝውንኖ ክእለት ከምዚ ንዕዘቦ ዘለና ኣብ ቅብኣ፣ ቅርጻ ማለት ረሊፍ ኣርትን ካልእ ምስኡ ዝተሓሓዝ ስራሓትን እዩ ዝነጥፍ። ስነ ጥበብ ምስ ዝኾነ ነገር ኢኻ ክተተሓሕዞ ትኽእል። ምኽንያቱ ኣብ ኩሉ ስለ ዘገድሰና ዝብል ርድኢት ስለ ዝውንን እውን ክኸውን ይኽእል እዩ። ኩሉ ትደልዮ ነገር ዋጋ ኢኻ ክትከፍለሉ ትግደድ። ስምዖን እውን ብዓቢኡ ካብቲ ንዓመታት ዝተኸታተሎ ትምህርቱ ክእለ ገይርዎ እዩ። እዛ ኮፍ ኢልካያ ዘለኻ ኮፍ መበሊ ኣርት እያ። እዛ ተኸዲንካያ ዘለኻ ኣርት እያ። እዛ ባንዴራ ናይ፣ እዛ ካርታ ኤርትራ ዘላታስ ኣርት። ማንካ ጌርካ ክትበልዓ ከለኺ፣ እታ ማንካ ኣርት ኤንድ ዲዛይን ንኹሉ እዩ ዘጠቓልል። ሓደ ኮምፎርት፣ ካልኣይ ኣሳልጦ፣ ሳልሳይ ዕግበት። ደስ እናበለኪ እትግልገልሉ ዘዳሉ እዩ ማለት እዩ። ናይ ኩሉ ዓውድታት ኣብ ዓለም ዘሎ ምስ ወዲ ሰብ ምትእስሳር ዘለዎ ኣደ ተበልናዮ ኣርት ምግናን ኣይኮነን። ስነ ጥበበኛ ስምዖን ኣብ ዓውዲ ስነ ጥበብ ኣብ ዝተፈላለየ ሞያ ክዋሳእ ኣይጽግሞን እዩ። ምኽንያቱ ንስነ ጥበብ ኢሉ ዝተፈጥሮ ኣእምሮ ዝውንን ኮይኑ ስለ ዝስምዖ። ኣብቲ ፈለማ መንእሰይ ስምዖን ኣብ ቅብኣ እዩ ዝነጥፍ ነይሩ። ምስ ግዜን ናይ ስራሕ ልምድን ኣብ ዝተፈላለየ ቦታታት እናተንቀሳቐሰ ኣብ መናድቕ ፍሉይ ዲዛይን እናፈጠረ ሕብሪ ናይ ገዛውቲ፣ ትካላትን ካፈታትን ከውቅቦ ብዙሕ ጻዕርታት ኣካይዱ እዩ። ጽባቐን ምቹእነትን ዝፈጥር ኣዕጋቢ ስራሕ ኮይኑ ምስ ረኸቦ እውን ነቲ ሞያ ኣጥቢቑ እዩ ሒዝዎ። በዚ ኸኣ ኣብ ናይ ስራሕ ዓለም ተጸንቢሩ ንሞይኡ ክግዛእ ጀመረ። ቅድሚ ናብ ረሊፍ ምእታወይ ኣብ 2006 ሳዋ ምስ ወረድና፣ ከም ሰብ ምሽ ኣሎ ኣብ ክላስ ተዕልል ገለ መሓዙትካ ገለ ክስእል ስለ ይርእዩኒ ስለ ዝነበሩ፣ ክስእል ከለኹ እቲ ዝሰኣልክዎ ስእልታት ዓቕሚ ከም ደለኒ ሪኦም፣ ኣነ ብዘይፈልጦ፣ ኣነ ከይፈለጥኩ ማለት እዩ፣ ሽመይ ኣመዝጊቦምኒ ናብ ውድድር የእትዮምኒ ማለት እዩ። ድሓር ኣይሓመቕኩን፣ 200 ሰባት ነይርና። እስ ጃስት ኖርማል ስኬች ስእሊ ብርሳስ ስለ ዝነበረት ኣየበልኩን፣ ምስቶም ቶፕ ተሰሪዐ ማለት እዩ። ሰዓታ ናይ መጀመርታ ስራሓት። ነዊሕ ዓመታት ኣብ ቅብኣ ተሳቲፈ። ብብዝሒ እዚ ንደገ ድኸይድ ኤርትራውያን ባህሎም ኣብ ገዝኦም ከቐምጡ ይደልዩ ስለ ዝኾኑ፣ ብገለ ብገለ ሰባት ከምዚ ከምዚ ደሊና ገለ ዝብል ይመጸካ እሞ፣ ስኢልካ ወይ ቀቢእኻ ንደገ ትሰዶ ገለ፣ ብኸምኡ ነዊሕ ዓመታት ከይደ ማለት እዩ። ዝበዝሐስ ኣብ ቅብኣ ኣሕሊፈዮ። ኣብ ሪያሊዝም ቀንዲ ይጸቅጥ ነይረ። ደሓር ግን ናብ ኣብስትራክት ሰጊረ፣ በብቑሩብ ከኣ ናተይ ቅዲ ክረኽበሉ ዝኽእል መንገዲ ይፍሕር ነይረ ማለት እዩ። ሞያ፣ ተመክሮ፣ ብቕዓት፣ ፈጠራውነት፣ ጽፈትን ጽባቐን ገለ ካብቶም ኣብ ጉዕዞ ናይ ስራሕካ ዝጥረዩ ባህርያት እዮም። ስነ ጥበበኛ ስምዖን ብቕብኣ ዝጀመሮ ስራሕ ስነ ጥበብ ምስ ግዜ እናማዕበሎን እናመለኾን እዩ ከይዱ። ኪንዮ ውሽጣዊ ዕግበት ዝህብ ስራሕ ምስራሕ እውን ፍርያቱ ናብ ዕዳጋ ከውርድ በቒዑ እዩ። ቅብኣ ናይ ገዛእ ርእሱ ትርጉም ፈጢሩ ንነገራት ወይ ምስሊ ከም ዝንበብ ዝገብር ሓይሊ ኣለዎ። ኣብዚ ዓውዲ ብዙሕ ክትሰርሕን ክትተዓጻጸፍን ዕድል ዝህብ ብምዃኑ፣ ዝያዳ ጠሊቕካ ክትሰርሓሉ ዝድርኽ እዩ። ካብዚ ሓሊፉ ስምዖን ኣብ ስእላዊ ቅርጻ ዘድሃበ ዓቕሚ ወይ ክእለት ከም ዘለዎ ምስ ፈለጠ፣ ናብ ሬሊፍ ኣርት ወይ ናይ ቅርጻ ስእሊ እዩ ሰጊሩ። ረሊፍ ኣርት ወይ ናይ ቅርጻ ስእሊ ኣብ መንደቕ ተወቒሩ፣ ምስሊ ናይ ዝኾነ ዝፈጠርካዮ ቅርጺ ሒዙ ከም ስእሊ ኣብ መንደቕ ዝለገበ ማለት እዩ። ቅድሚ ናብዚ ሞያ ምስጋሩ፣ መንእሰይ ስምዖን ኣብ ቅብኣ ብቅድታት ሪያሊዝምን ኣብስትራክትን እዩ ኣተኪሩ ዝሰርሕ ነይሩ። ናብ ረሊፍ ኣርት ክሰግር እውን ናይ ገዛእ ርእሱ ፈጠራ ክባላሓት ምስ ጀመረ ምዃኑ እዩ ኣዕሊሉና። ምሽ ኣሎ ውሽጣዊ ስምዒታትካ፣ ውሽጣዊ ድሌታትካ ይደፋፍኡኻ። ነዊሕ ዓመት ትጸቕጦም፣ ትጸቕጦም፣ ደሓር ይስዕሩኻ እዮም። በርከ ከምቲ ዝበልኩኺ ንኽትነብር ትርጉም እዩ። እዚ ኩሉ ዓውድታት ባይታ ተፈጢሩለይ ከሎ ገዲፈዮ። ፊት ንፊት ምስ ስራሕ ምስ ተጋጠምኩ ሽዑ እየ ፈሊጠ። ኣርት ዓቕሚ ከም ደለኒ እውን እፈልጥ ኣይነበርኩን። ነዊሕ ዓመታት ሕጂ ኣሎ ከም ሰብ ኣብ ዋጋ ዘይምስምማዕ የጋጥመካ ወይ ገለ። ኣነ ኸዓ ስኢለ ንኣርት ዕግበት ኢለ እሰርሕ ስለ ዝነበርኩ ይርድኣኒ ኣይነበረን። እዚ ሕጂ ረሊፍ ኣርት ድብለኪ ዘለኹ ንዕኡ ፊት ንፊት ምስ ተራኸብና ዝያዳ ዘዕግበኒ ምዃኑ ፈሊጠ ማለት እዩ። ዓቕሚ እንዳወሓደኒ እምበር ኣብ ኩሉ ኢደይ ከእቱ ኣይጸልእን። ሕጂ ዝያዳ ዕግበት ዝረኽበሉ ንሱ ኮይኑ ረኺበዮ። ስነጥበበኛ ስምኦን ንስርሓቱ ዝያዳ ምስ ተዓዘብካዮ ኢኻ ትግረም። ጽባቐ፣ ውህደት ናይ ሕብሪ፣ ፈጠራን ንጹርነትን ናይ ስርሑ ኣብቲ መንደቕ ኢኻ ብተምሳጥ ትዕዘቦ። ነዚ ኩሉ ክገብር ዝወሰዶ ሞያዊ ትምህርቲ ይኹን ሓገዝ ዋላ እኳ እንተዘይብሉ፣ ውሽጣዊ ጸጋ ማለት ብቕዓት ከም ዘለዎ ዝምስክር ስራሕ እዩ ዝውንን። ስምኦን ንሞያ ቅርጻዊ ስእሊ ኣዝዩ ዝዓግበሉ ስራሕ ብምዃኑ፣ ምሉእ ግዜኡ ኣብ ስራሕ ከሕልፎ ከም ዘይስልችዎ እዩ ዝገልጽ። ብዓቢኡ እዚ ሞያ ዓቕሊ፣ ምስትውዓልን ኣተኩሮን ዘድልዮ ረቂቕ ስራሕ እዩ። ክሳብ ሕጂ ዝሰርሖ ስርሓት ኣብ ዝተፈላለዩ ቦታታት፣ ንኣብነት ኣብ መናድቕ ፋሚሊ ኣየለ ዘለዉ ስእላዊ ቅርጺ፣ ልጃመት፣ ብርኒሂጎ፣ ኣብ ዝተፈላለዩ ቦታታት ዝርከቡ ናይ መንበሪ ገዛውቲ ዝሰርሖም ቅርጻዊ ኣሳእል ኮነ ዝለኸዮም ሕብርታትን ክትውከስ ትኽእል። ስምኦን ነዚ ናይ ቅርጻዊ ስእሊ ክገልጾ እንከሎ፣ ናይ ገዛእ ርእሱ ስምዒታት ኣብቲ ሞያ ኢኻ ከተንብብ ትኽእል። እቲ ስርሓት እኳ ቀንዲ ኣብ ከለር ኮምቢኔሽን እንዲ ውህደት ናይ ሕብርታት ማለት እዩ። ኣብ ውህደት ናይ ሕብርታት ዝያዳ ዝጸቐጠ እዩ። ሕጂ ሕብርታት ክምስረት እንተ ደኣ ኮይኑ፣ ዋላ እውን እቲ ቅርጻታት፣ ዋላ እውን እቲ ኣቃውማ ናይቲ ምስሊ ኢንክሉድድ እዩ። እቲ ምስልስ ሕብሪ ህበካ እዩ። ንኣብነት ሕጂ ሕብሪ ክትመርጽ ከለኻ ብርሃን የገድሰካ፣ ጽላሎት የገድሰካ፣ ኣቃውማ ናይቲ ምስሊ የገድሰካ። ቅርጺ እንድሕር ሃልይዎ እምኒ ተኾይኑ ካብ እምኒ ከተውጽኦ ኣለካ። ስራሕ ኣርቲስት እሱ እዩ። ንሓደ ደረቕ ነገር ህያው ዝገብሮ፣ ንሓደ ክፉእ ዝነበረ ጽቡቕ ይቕይሮ፣ ንሓደ ሕማቕ ዝነበረ ናብ ብርቱዕ ይቕይሮ፣ ወይ ከዓ ካብ ሓደ ጓሓፍ ኣምጺኡ ክቡር ነገር ይቕይሮ። ሕጂ ኣርት፣ I don't know፣ ከምዚ ክብሎ ኣይክእልን እየ። ግን ንሓደ ነገር መንገዲ መሪሕካ ክትከይድ ከለኻ፣ እቲ ሓደ ነቲ ሓደ ምርኩስ ገይሩ እዩ ዝኸይድ። ሕብርታት ክትመርጽ ከለኻ ሲ፣ ንኣብነት ሲ፣ በቲ ዓይንኻ ትሪኦን ንስኻ ትዓግበሉን፣ ዋላ እውን ካልኦት ሰባት ዝያዳ ዝዓግብሉ ነገራት እዩ ዝምርኮስ። ሕጂ ዝኾነ ሰብ ዝፈትዎም ነገራት ኣለዉ። ንኣብነት ሕጂ ርግቢት ዝጸልእ ሰብ ክህሉ ይኽእል እዩ ኢለ ኣይግምትን። ርግቢት ዝጸልእ ሰብ ክህሉ ይክእልኒ። እንዳኻ? የለን። ርግቢት ብብዝሒ እየ ዝፈቱ። ናይ ርግቢት ክንቲት ጽብቕቲ እያ። ፈኳስ እያ፣ ኣይትጓዳእን እያ። ጥበብ ዝበዝሖ ነገር እዩ ዘለዋ። ኮታ ኩሉ ማለት እዩ። እቲ ሕብርታት ከኣ ዝያዳ ደዕግቡኒ። ኣብ ዕለታዊ መነባብሮ ንጥቀመሎም፣ ካብ መግቢ ንበልዖም ኣትሒዝና፣ ንጓዓዞም መንገድታት፣ ኩሎም ኣብ ግምት የእትየ ሕብሪ ዝመርጽ። ክቡራት ተዓዘብትና፣ ናይ ስነ ጥበበኛ ስምኦን ፍሉይ ትዕድልቲ መዓስ ጥራይ ኮይኑ፣ ናብኡ ቀሪብካ ከተዕልሎ ምስ ጀመርካ፣ ካብቲ ሓደ እቲ ሓደ ዘይበላለጽ ፍሉይ ተውህቦ ኣብ ውሽጡ እዩ ዝጸንሓካ። ንሱ ኣብ ዓለም ጥበብ ወይ ስእሊ ጥራይ ኣይኮነን ኣካል ስነ ጥበብ። ምንባብ ንገዛእ ርእሱ ሓሳባት ናይ ምምንጫው ባህሪ ስለ ዘለዎ፣ ፍልጠት ወይ ዓቕሚ ናይ ተውህቦኻ ብመንገዲ ምንባብ ክትረኽቦ ትኽእል ኢኻ ዝብል ሓሳብ ከም ዘለዎ እዩ ዘረድኣካ። ምስጢር ናይ ኩሉ ሞያን ብቕዓትን መበገሲኡ ካበይ እዩ ኢልና ምስ ሓተትናዮ እውን፣ ምንባብ ዝብል መልሲ እዩ ኣዳልዩልና። ትኽ ኢለ ናብ ስራሕ ዓለም ክኣቱ ከለኹ ከም ክኢላ እየ ኣትየ። ብዙሕ ከሲረ እየ። ኦፍ ኮርስ፣ ኣብ ገዛይ ኮይነ ክላመድ ገለ ብጣዕሚ፣ ክንድዚ ክብለኪ ይክእልኒ። እቲ ዘውጻእክዎ ወጻኢታት፣ ብፍላይ ክሳራ ናይ ገንዘብ። ኣብ ገዛይ ንበይነይ መጻሕፍቲ ልዕሊ ዓቐን እየ ዘንብብ። ከምዚ፣ ተራ ኣንባባይ ኣይኮንኩን። እንታይ ዓይነት መጻሕፍቲ ተንብብ? ዝኾነ ጽሑፍ ጥራይ ይኹን ይርከቦ የንብቦ እየ። ከመይ እንድሕር ኢልከኒ፣ ኣርት፣ ስእሊ ወይ ጥበብ ጥራይ ኣይኮነን። ጥበብ ንመሰረቱ ካብ ኣተሓሳስባን ባህሊ፣ ሕብረተሰብ፣ ከምዚ ዋላ እውን እቲ ቀቢላ ዘጠቓልል ስለ ዝኾነ፣ ዋላ እዚ ስነ ጽሑፍ ናይ ከምዚ ልቢ ወለድ፣ ዛንታታት ገለ፣ እሱ እውን ይሕግዘካ እዩ። ዝረኸብኩ እየ ደንብብ። ነቲ ሞያ ንምዕባል ግን፣ ነቲ ሞያ ንክተማዕብሎ ግን፣ ኣሎ። ሕጂ፣ እንታይ ዓይነት ማተርያል ጥቀም፣ ባህርያት ናይ ማተርያል፣ ድልዳለ ናይ ማተርያል፣ ስንፍና ናይ ማተርያል፣ ነቲ ማተርያል ከ ከመይ ጌርካ ተደልድሎ፣ እንታይ ዓይነት ቅርጺ ብኸመይ ጌርካ ከተትሕዞ ትኽእል ዝብሉ ሓበሬታታት ግን ብምንባብ እውን ትረኽቦ ኢኻ። ዕላል ምስ ስነ-ጥበበኛ ስምኦን ዑቕባስላሰ ምስ ዘለና ግዜ ኣብዚ ክንዛዝም። ኣብ መወዳእታ፣ ነዚ ኩሉ ናይ ስራሕ ተመክሮን ክእለትን ከጥሪ ምብቅዑን፣ ኣብ መጻኢ እውን ካብዚ ዝበለጸ ስራሕ ክሰርሕን ዓወት ንምነየሉ። ንሱ ዝመልኮ ሞያ ስነ-ጥበብ ኣብ ካልኦት መንእሰያት ከመሓላልፍ ድሉው ከም ዘሎን፣ ነዚ በጺሕዎ ዘሎ መድረኽ ብትምህርቲ ከማዕብሎን ከም ዝኾነ እዩ ኣዕሊሉ ተሰናቢቱና። ንዓይ ዝስምዓኒ ምሉእ ሓጎስ እዩ። ካብ ደቂ ሰባት ዝረኽቦ ግብረ መልሲ ኸኣ ዕግበት እዩ። ብጣዕሚ እየ ድዓግብ ብደቂ ሰባት ዝህቡኒ ግብረ መልሲ ማለት እዩ። ሓንቲ ነገር ኣላ ግን ተሕርቐኒ፣ ደቂ ሰባት ዝኾነ ይኹን ነቐፌታ ክሳዕ ሕጂ ኣይሃቡንን። ነቐፌታ ክቕበል ብጣዕሚ እየ ዝደሊ። ክመሃሩ ዝደልዩ ሰባት እውን ምደለኹ። ማለትሲ እቲ ኣነ ዘለና ዓቕሚ፣ በቲ ዓቕሚ ክፈልጥ ዝደለየ ሰብ ክሕግዝ ምደለኹ።